ሰላም ንዓኹም ይኹን ክቡራትን ክቡራን ተኸታተልቲ ናይዛ ዩቱብ ቻናል። ሕጂ ዝወፅሑና ሓፀርቲ ሰበር ዜናታት ሒዘ ቀሪበ ኣለኹ። ብዙሓት ሰበር ዜናታት ኣብ ዩቱብ ብቕልጡፍ ክዝርግሑ ከለዉ ቀዲሙ ናባኻትኩም መፍለጢ መልእኽቲ ወይ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ዜናታት ክንሰግር ከለና ከምቲ ዝተፈርሐ ኣሜሪካን ኢራንን ሎሚ ለይቲ ናብ ግጭት ኣምሪሐን ኣለዋ። ኢራን ብዙሓት ብዘይሰብ ዝዝወራ ነፈርቲ ወይ ድሮናትን ሚሳይላትን ተኩሳ ኣላ። ብተመሳሳሊ ኣሜሪካ እውን ብርቱዕ ተኹሲ ከፊታ ኮይና ወደባዊ ከተማታት ኢራን ከም ዝደብደበት ተፈሊጡ ኣሎ። ነዚ ጉዳይ ብዝምልከት ፕሬዚዳንት ኣሜሪካ ዶናልድ ትራምፕ፣ ማእኸላይ እዚ ኣሜሪካ ከምኡ እውን ናይ ኢራን ሰውራዊ ዘብ RGS ብዛዕባ እቲ ናይ ለይቲ ኩነታት ዝርዝራዊ መግለጺ ሂቦም ኣለዉ። ክልቲአን ሃገራት ተኹሲ ደው ኣቢለን ከም ዘለዋ ኮይኑ ግን ግጭት ተኻይዱ ኣሎ ክብሉ ይሕብሩ ኣለዉ። ለይቲ ኣብ ዝተኻየደ ብርቱዕ ግጭት እንታይ ከም ዝተፈጠረ ብዝርዝር ከስምዐኩም እየ። ብኻሊእ ወገን ኣብዚ ለይቲ ኣብ ዝተኻየደ ግጭት ሕቡራት ኢሚራት ዓረብ ኢድ ከም ዘለዋ ተገሊጹ። ዝተተኮሰለይ ካብ ኣሜሪካ ጥራይ ዘይኮነስ ካብ ሕቡራት ኢሚራት ዓረብ እውን ኢላ ኢራን። ሕቡራት ኢሚራት ዓረብ ኣብ ልዕሊአን ናይ ቂም ስጉምታት ከም እትወስድ ብብርቱዕ ኣጠንቂቓ ኣላ። ነዚ ጉዳይ ብዝምልከት ብሰፊሑ እትሰምዕዎ ካሊእ ሰበር ዜና እዩ። ብኻሊእ ወገን ዘይተጸበናዮ ነገር ኣብ ማእኸላይ ምብራቕ ተኻይዱ ኣሎ። እዚ ድማ ስዑድ ዓረብ ገጻ ምዝዋራ እዩ። ኣሜሪካ ፍጹም ዘይተጸበናዮ ነገር ኣብ ዝኾነሉ ኣብዚ ማእኸላይ ምብራቕ ናይ ስዑድ ዓረብ ወራሲ ዓራት ንጉስ መሓመድ ቢን ሳልማንን ኣሜሪካ ካብ ሕጂ ንደሓር ኣብ ልዕሊ ኢራን መጥቃዕቲ ንምክያድ ናይ ኣየር ክልልና ይኹን ወታደራዊ መደበርና ክትጥቀም ኣይትኽእልን እያ ብምባል ስዑድ ዓረብ ካብቲ ኩነታት ንምውጻእ ትጽዕር ኣላ። ነዚ ስዒቡ ኣሜሪካ ክተካይዶ ዝሓሰበት ወፍሪ ደው ከም ዘበለቶ ተፈሊጡ ኣሎ። ብዛዕባ እዚ ኩነታት ኣሶሺየትድ ፕረስ ሎሚ ለይቲ ዘውጽኦ ሰፊሕ ጸብጻብ ከስምዐኩም እየ። ብኻሊእ ወገን ናይ ኢራን ኣያቶሊ ሙጅታባ ካሚኒ ፕሬዚዳንት ኢራን መሱድ ፐዝሽኪያንን ንመጀመርታ ግዜ ከም ዝተራኸቡ ተፈሊጡ ኣሎ። መጥቃዕቲ ካብ ዝእወጅ ኲናት ካብ ዝባራዕን ድሕሪ 2 ወርሒ ንመጀመርታ ግዜ ዝተራኸቡ ክልተ መራሕቲ ኢራን እንታይ ከም ዝተዘራረቡ ብዝርዝር እትሰምዕዎ ካሊእ ጉዳይ። ብኻሊእ ወገን ንምብራቕ ኣፍሪካ ብዝምልከት ሰበር ዜና ድማ ኤሚሬትስ ኣርባዕተ ሃገራት ንሶማሊላንድ ናይ ሃገር ኣፍልጦ ምእንቲ ክህባ ዲፕሎማስያዊ ምንቅስቓስ ትገብር ከም ዘላ ተፈሊጡ ኣሎ። ሶማልያ ሉዓላውነትና ትጥሕስ ኣላ እናበለት ትገልጽ ኣላ። ነዚ ጉዳይ ብዝምልከት ብሰፊሑ ከስምዐኩም እየ። ክሳብ መወዳእታ ምሳይ ጽንሑ። ብመጀመርታ ንዝሓለፈ ሰሙናት ኣብ መንጎ ኣሜሪካን ኢራንን ጸኒሑ ዝነበረ ተኹሲ ደው ናይ ምባል ስምምዕ ተጣሒሱ ሎሚ ለይቲ ኣብ ወሽመጥ ሆርሙዝ ኣሜሪካን ኢራንን ከም ዝተጋጨዋ ተሰሚዑ። ብርቱዕ ናይ ተኹሲ ልውውጥን ከም ጀመረ ድማ ይሕብር ኣሎ። ኣብ መንጎ ክልቲአን ሃገራት ዝነበረ ወርሒ ዝገበረ ግዝያዊ ስምምዕ ተኹሲ ደው ምባልን ብብርቱዕ ሓደጋ ከም ዝወደቐ ዝሓበረ ኣልጀዚራ ኣብ ሰበር ዜንኡ ሎሚ ለይቲ ክልቲአን ሃገራት ናብ ግጭት ከም ዝኣተዋ ኣመልኪቱ። ኣሜሪካን ኢራንን ነዚ ዝተፈጠረ ሓድሽ ግጭት ሓንቲ ነታ ካልኣይቲ ቀዲማ መጥቃዕቲ ብምጅማር እናተወቓቐሳ መጥቃዕቲ የካይዳ ከም ዘለዋ ተፈሊጡ ኣሎ። ናይ ዓለም መስመር መጓዓዝያ ነዳዲ ኣብ ዝኾነ ኣብዚ ወሳኒ ዞባ ኣብ ወሽመጥ ሆርሙዝ ኲናት እንደገና ሓድሽ ጽላሎት ኣንቢሩ ኣሎ። ማእኸላይ እዚ ኣሜሪካ ሴንትኮም ሎሚ ለይቲ ኣብ ዘውጽኦ ወግዓዊ ሰበር መግለጺ ከም ዘፍለጦ ኣብ ወሽመጥ ሆርሙዝ ሰጊረን ናብ ወሽመጥ ኦመንን ኣብ ምምራሕ ዝነበራ ናይ ኣሜሪካ ወታደራዊ መራኽብ ብዘይ ዝኾነ ምኽንያት ተኸታታሊ ናይ ሚሳይል ድሮናት ከምኡ እውን ኣናእሽቱ ወታደራዊ ጀላቡ መጥቃዕቲ ካብ ወገን ኢራን ብምፍጻም ናይ ኢራን ወታደራዊ ትካላት ሽቶ ዝነበረ ሰራዊት ኣሜሪካ ናይ ቂም ስጉምቲ ጀሚሩ ኣሎ ኢሉ። ሴንትኮም ኣብ መግለጺኡ ከም ዝገለጾ ሎሚ ለይቲ USS ትሩክስተንን USS ራፋኤል ፕራልታ፣ USS ሜሴን ዝተሰየማ ግዙፋት ዘመናዊ ሚሳይላት ዝተዓጠቓ ናይ ኣሜሪካ መጥቃዕቲ ወታደራዊ መራኽብ ኣህጉራዊ ናይ ባሕሪ መስመር ዝኾነ ወሽመጥ ሆርሙዝ ሰጊረን ኣብ ምምራሕ ከለዋ ሓይልታት ኢራን ዘካየድዎ ብርቱዕ መጥቃዕቲ ኣብ ኣየር ንምፍሻል ተበራቢረን ኣለዋ ኢሉ። በዚ ድማ ሓይልታት ኣሜሪካ ሽቶ ዝገበርዎ ናይ ኢራን ትካላት መተኮሲ ሚሳይላት ድሮንን ከምኡ እውን መደበር ላውንቺንግ ምዕራፋት ሎሚ ለይቲ ደብዲበንኦም ኣለዋ ኢሉ። ናይ ትእዛዝ ቁጽጽርን ማእኸላትን ከምኡ እውን ናይ ኢራን ስለላ ሓበሬታ ምእካብ ትካላትን ዝተሓቖፈ ሰፊሕ ስጉምቲ ማእኸላይ እዚ ኣሜሪካ ሎሚ ለይቲ ኣብ ልዕሊ ኢራን ከም ዝወሰደ ኣረጋጊጹ። ይኹን እምበር እቲ ማእኸላይ እዚ ኣሜሪካ ዞባዊ ግጭት ናይ ምብኣስ ድሌት ከም ዘይብላ ብምጉላህ ንሓይልታት ኣሜሪካ ንምክልኻል ኩሉ ግዜ ኣብ ጥንቃቐ ከም እንህሉ ክፈልጥ ይግባእ ኢሉ። ኣብዚ መጥቃዕቲ ምንም ዓይነት ንብረት ኣሜሪካ ከም ዘይተጎድአ ድማ ሴንትኮም ኣረጋጊጹ ኣሎ። እዚ ከምዚ ኢሉ ከሎ CNN፣ ፎክስ ኒውስን CBSን ካልኦት ማዕኸናት ዜናን ንሰበስልጣናት ኣሜሪካ ብምጥቃስ ከም ጸብጸብዎ ወታደራዊ መጥቃዕቲ ኣሜሪካ ኣብ ወደባት ኢራን ዝኾነ ባንደር ኣባስን ቀሽምን ሽቶ ዝነበረ መጥቃዕቲ ከም ዘካየደ ገሊጾም። ናይ ኣሜሪካ ፎክስ ኒውስ ነቲ መጥቃዕቲ ቀዲሙ ዝጸብጸበ ማዕኸን ዜና ኮይኑ፣ እዚ መጥቃዕቲ ሙሉእ ግዜ ኲናት ምእንቲ ክኸውን ኣሜሪካ ከምቲ ቀደም ናብ ዝነበረ ኲናት ምእታው ከም ዘይትደልን ካብ ጥብቂ ምንጭታት ሓበሬታ ከም ዝረኸበ ሓቢሩ። ፕሬዚዳንት ኣሜሪካ ዶናልድ ትራምፕ ብዛዕባ እዚ ጉዳይ ሎሚ ለይቲ ኣብ ዝሃብዎ መግለጺ ኣብ ትሩዝ ሶሻል ሚድያ ገጾም ከም ወትሩ ኣብ ዘስፈርዎ ሓጺር ጽሑፍ ናይ ኢራን መጥቃዕቲ ፈጸምቲ ሙሉእ ብሙሉእ ደምሲስናዮም ኢና ብምባል ናይ ሰራዊቶምን ዓቕሚ ኣሞጊሶም ኣለዉ። ትራምፕ ወሲኾም ናብ መጥቃዕቲ መራኽብና ዝተተኮሱ ሚሳይላትን ብቐሊሉ ብቐሊሉ ኣፍሺልናዮም ኢና። ብተመሳሳሊ ዝተለኣኹ ድሮናት እውን ኣብ ኣየር ከለዉ ወቒዕናዮም ኢና። ናይ ኢራን ናይ ሎሚ ለይቲ መጥቃዕቲ ከም ሓንቲ ኣናእሽቱ ጽምብላሊዕ መጺኣ ምውራድ ዝኣመሰለ ትርኢት እዩ ነይሩ። ድሮናት ብዘደንቕ ኩነታት ናብ ውቅያኖስ ክወድቁ ርኢና ኢና ኢሎም። ብተወሳኺ ኢራን ሓድሽ ስምምዕ ኒውክሌር ብቕልጡፍ እንተዘይፈሪማ ከምዚ ዝኣመሰለ መጥቃዕቲ ተጠናኺሩ ክቐጽለላ እዩ። ኲናት እውን ሎሚ ምሸት ክጅመር ይኽእል እዩ። ስምምዖም ብቕልጡፍ እንተዘይፈሪሞም ንቕድሚት ካብዚ ዝኸፍአን ኣዝዩ ሓደገኛ ዝኾነ መንገዲ ክወቕዖም ይዳሎ ኣለኹ ኢሎም ትራምፕ። ይኹን እምበር ፕሬዚዳንት ኣሜሪካ ዶናልድ ትራምፕ ሎሚ ንግሆ ንኤቢሲ ኒውስ ኣብ ዝሃብዎ ናይ ስልኪ ቃለ መጠይቕን ኣብ ከባቢ ሓወልቲ ሊንከን ንጋዜጠኛታት ኣብ ዝሃብዎ ካሊእ መግለጽን እቲ ግጭት ሕጂ ኣብ ወሽመጥ ሆርሞዝ እኳ እንተጀመረ እቲ ናይ ተኹሲ ደው ምባል ስምምዕ ግና ከም ዝጸንዕ እዩ ብምባል ክልተ ዘሻሙ ነገራት ተዛሪቦም ኣለዉ። ሎሚ ለይቲ ዝፈጸምናዮ መጥቃዕቲ ናይ ፍቕሪ መውቅዒ ኢልኩም ክትገልጽዎ ትኽእሉ ኢኹም ኢሎም ትራምፕ ንጋዜጠኛታት ዘይጭበጥ ነገር ተዛሪቦም። ኣኪሎም ትራምፕ እቲ ናይ ተኹሲ ደው ምባል ስምምዕ እንተዝፈርስ ነይሩ ዋላ ሓደ ከይነገርኩም ምፈለጥኩምዎ ነይርኩም፣ ምኽንያቱ ካብ ኢራን ዝወጽእ ሓደ ዓብዪ ናይ ሓዊ ነበልባል ምተዓዘብኩም ነይርኩም። ሕጂ እውን ዝብለኩም እዚ እዩ። ሎሚ ለይቲ መጠነኛ መጥቃዕቲ ኢና ኣካይድና። እቲ ናይ ተኹሲ ደው ምባል ስምምዕ ከም ዝተጠሓሰ ግና መላእ ዓለም ዝሪኦ ናይ ሓዊ ነበልባል ኣብ ልዕሊ ኢራን ምወረደ ኢሎም። ብዲፕሎማስያዊ መዳይ ኣሜሪካ ብመንጎኛታት ፓኪስታን ኣቢላ ንኢራን ዘቕረበቶ ናይ ሰላም ስምምዕ ሰነድ ካብ ሓደ ገጽ ንላዕሊ ዝኾነን ኢራን ናይ ኒውክሌር መሳርሒ ሙሉእ ብሙሉእ ከይህልዋ ዝገብርን ሰፊሕ ሓሳብ ዝተወከሰሉን ምዃኑ ተፈሊጡ። ኣሜሪካ ናይ ወሽመጥ ገለ መሻርኽታን እዚ ዓይነት ዲፕሎማስያዊ ጻዕሪ ክገብራ እዚ ናይ መጀመርታ ኣይኮነን። ኣብ መወዳእታ ወርሒ መጋቢት ኣብ ዝተኻየደ ናይ ጸጥታ ቤት ምኽሪ ኣኼባ ወሽመጥ ሆርሞዝ ክኽፈት ዝቐረበ ኣገዳሲ ውሳነ ሓሳብን ብድምጺ ቻይናን ሩስያን ብምኽንያት ናይ ምዕጋት መሰል ውድቂ ኮይኑ ነይሩ። ኣሜሪካን ኢራንን ግዝያዊ ተኹሲ ደው ምባል ስምምዕን ከም ዝበጽሓ ዝተገለጸ ካብዚ ኣኼባ ድሕሪ ሰዓታት እዩ ነይሩ። ናይ ኣሜሪካ ወጻኢ ጉዳያት ሚኒስተር ማርኮ ሩቢዮን ኣብ ዝሓለፈ ሰሉስ ኣብ ዘውጽእዎ መግለጺ ኢራን ነቲ ወሽመጥ ንምዕጻው ብምፍታን መራኽብ ከም ተጥቅዕ ብምዝራብን ፈንጂ ብምጽማድን ክፍልታት ንምእካብን ብምፍታን ቁጠባ ዓለም ከም እትሕዝ ቀጺላ ኣላ ዝብል ክሲ ኣቕሪቦም። ንጸጥታ ቤት ምኽሪ ቀሪቡ ኣሎ ዝተባህለ እዚ ውሳነ ሓሳብ እዚ ዝመጽእ መዓልታት ድምጺ ክወሃቡ ኢሎም ከም ዝጽበዩ ሩቢዮ ንጋዜጠኛታት ተዛሪቦም። ኣሜሪካ ኣብቲ ሰነድ ዝገበረቶ ንእሽቶ ምትዕርራይ ኣብቲ ቤት ምኽሪ ዘለዉ መሻርኽቲ ኢራን ውድቂ ከይገብርዎ ዝተኣለመ ከም ዝኾነ ግና ርግጸኛ ከም ዘይኮኑ ኣሶሽየትድ ፕረስ ኣብ ናይ ለይቲ ጸብጻቡ ኣመልኪቱ። ከም ጸብጻብ ኣሶሽየትድ ፕረስ እንተኾይኑ ኣብቲ ወሳኒ ሓሳብ ሓይሊ ምጥቃም ዝብል ሓሳብ ብምውጻእን እቲ ምትዕርራይ ተገይሩ፣ እዚ ድማ ብማዕቐብ ክትካእ ተገይሩ ኣሎ። ተንተንቲ ኣብ ዝብልዎ ግና እዚ ፍጻመ ዘይከኣል እዩ ኢሎም። ምኽንያቱ ናይ ኢራን ጥብቂ መሻርኽቲ ዝኾና ኲናት ዝቃወማን ቻይናን ሩስያን ናይ ድምጺ ምዕጋትን መሰልን ተጠቒመን ውድቂ ክገብርኦ ከም ዝኽእላ ተገሊጹ ኣሎ። ናብ ምብራቕ ኣፍሪቃ ዝምልከት ካሊእ ዜና ክንሰግር ከለና፣ ኤሚሬትስ ኣርባዕተ ሃገራት ንሶማሊላንድ ናይ ሃገር ኣፍልጦ ምእንቲ ክወሃባ ዲፕሎማስያዊ ምንቅስቓስ ትገብር ከም ዘላ ተፈሊጡ ኣሎ። ሶማልያ ሉዓላውነታ ትጥሕስ ኣላ እናበለት ትገልጽ ኣላ። እዚ ምንቅስቓስ ዝተሰምዐ እስራኤል ኣብ ታሕሳስ 2025 ንሶማሊላንድ ብወግዒ ሃገርነት ኣፍልጦ ዝሃበት ቀዳመይቲ ሃገር ምዃና ስዒቡ እዩ። ሶማሊላንድ ጉንበት 18 2018 ዓመተ ምህረት ነጻነታ ዝኣወጀትሉ መዓልቲ ንምኽባር ኣብ ምድላው ኣብ ዘለወትሉ እዋን እዘን ሃገራት ኣፍልጦ ክህባ ይኽእላ እየን ዝብል ብርቱዕ ስግኣት ኣብ መንግስቲ ሞቓዲሾ ነጊሱ ኣሎ። ብፍላይ ኣርጀንቲና ኣብ ቁጠባዊ ሽግር ምህላዋ፣ ኢስቲዋና ምስ ታይዋንን ዘለዋ ዝምድና ንኤሚሬትስ ናይ ምጽቃጥ ምቹው ኩነታት ክፈጥረላ ከም ዝኽእልን ተገሊጹ ኣሎ። ይኹን እምበር ዛምቢያ ብምኽንያት መምርሒ ሉዓላውነት ሕብረት ኣፍሪቃ ነቲ ናይ ኤሚሬትስ ጸቕጢ ክትቕበሎ ከም ዘይትኽእል ይግመት ኣሎ። ብኻሊእ ወገን ኣብ ፌደሬሽን ኤሚሬትስ ኣብ መንጎ መራሕቲ ኣቡዳብን ዱባይን ዘሎ ዝተወሰነ ፖለቲካዊ ፍልልይ፣ ናይ ወጻኢ ጣልቃ ኣታውነት ስግኣትን ኣብ ኣቡዳቢ ኣብዚ ጉዳይ ዘለዎ ፍጥነት ከዝሕሎ ከም ዝኽእል ተገሚቱ እዩ። ሶማሊላንድ ኣብ ወደብ በርበራ ኣቢላ ንኤሚሬትስ ዘለዋ ስልጣናዊ ጥቕሚ ብርቱዕ እኳ እንተኾነ፣ መንግስቲ ሞቓዲሾ ግና ዝኾነ ናይ ወጻኢ ኣፍልጦ ንሉዓላውነታ ከም ዝጥሕስ ብብርቱዕ ይቃወም ኣሎ። ክቡራት ተኸታተልትና፣ ሎሚ ዘደለናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና፣ ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።